Obviously, Ethiopia is a large country, large economy, but it does need its own direct sea access. I've been on the record. I've been on this kind of media repeatedly. I don't think it's fair, on one hand, for Ethiopia to be landlocked, but I don't think it's legal either for Ethiopia to be landlocked. Okay? For historical errors, we gave up our port. It was a big historical mistake to give up Assab. Now, how we can now, use Assab, what modalities can that be something Ethiopia can have access to directly? That I'll leave that to the experts. From an economic perspective, which is what you're asking me, because I focus only on finance, investments, money management, investment banking. I mean, that's our area. But today you can't separate geopolitics from economics. ያልተደረገ ነገር የለም። የኤርትራ የነጻነት ጥያቄ በብዙ የኢትዮጵያ ጠላቶች ዘንድ ተደጋፊ የሆነው የነጻነት ጥያቄ ስለሆነ ሳይሆን ኢትዮጵያን የባህር በር የሚያሳጣ ጥያቄ ስለሆነ እና ኢትዮጵያን ከባህር በር የማሳጣት በ40 ኪሎ ሜትር ርቀት ላይ ቀይ ባህርን እያየችው እየመጎመጀችው እንድትኖር የማድረግ ስራ ነው ሲሰራ ነው። ሶስተኛው የኢኮኖሚ ጥንካሬዋን ማዳከም። ለምን የሀገር እድገት ከኢኮኖሚያዊ ጥንካሬ ጋር የሚሄድ ኢትዮጵያ አንድነት ማናገር ሕጂ እንታይና ንርዘለና ኣብዚ ብተደጋጋሚ እዚ ዘረባ እዚ ማንም ኤርትራዊ ልዑል ጥንቃቄ ክገብረሉ ዘሎ ኮይኑ ይስማዓኒ በዚ ቀዳማይ ተጀሚርካ እንታዮም ዝብሉ ዘሎ እዚ ኢትዮጵያ ኣብ ደገ ባሕሪ የድልያዩ ኢትዮጵያ ኣብ ደገ ባሕሪ ዝኸሰረትሉ ድማ ፍትሓዊ ይኮነን ኢትዮጵያ ኣብ ደገ ባሕሪ ዘይብላ ላንድ ሎክድ ሃገር ምዃና ድማ ፌር ኣይኮነን ስለዚ ኣነ ብግልፂ ኢንቨስትመንት ባንከር እዩ ኣማኻሪ ናይ ቁጠባ ናይ ኣብይ ኣሕመድ እዩ ብፍላይ ኣብቲ ናይ ቁጠባ ደረጃ ማለት እዩ ስለዚ ኢትዮጵያ ብዘይ ዝኾነ ይኹን መንገዲ ብፍላይ ድማ ንዓሰብ ዝኸሰርናሉ መንገዲ ርትዓዊ ኣይኮነን ብዝኾነ ይኹን መንገዲ ብናይ መልክዕ ብናይ ርድዲ ኣብ ደገ ባሕሪ ድማ ክህልወና ኣለዎ ዝብል እምነት ኣለኒ ዝብል ዘሎ ኦኬ ናው እዚ ዘረባ እዚ ኣቕሊልካ ወይ እውን ኣናኢስካ ክረአ ዝኽእል ከም ዘይኮነ ኣብዛሕቲ ኤርትራዊ ተሰማሚዑሉ ዘሎ ነጥቢ ኢና ንዛረብ ዘለና ስለዚ we agree ኣብ እቲ ዕላማ ናቶም ናበይ ገጾም ክኸዱ ደልዮም ከም ዘሎ ካብኡ ቀፂልና እቲ ናይ ኣብ ደገ ባሕሪ ሕቶ ዝበሃል ዘሎ በተደጋጋሚ ናብ ኤርትራ ገጹ እናቐንዐ ዝኸይድ ዘሎ ዘረባ ኢና ንሰምዕ ዘለና ካብኡ ኣብዚ እውን ንሪኦ ዝሰምዖ ፀናዕና እንታይ ይብል ፀኒሑ እዚ ኢትዮጵያ ኣብ ደገ ባሕሪ ዝኸሰረት እንድሕሪ ፅቡቅ ጌርና ርኢናዮ ወይ እውን ኤርትራ ናፅነታ ንኽትረክብ ወይ እውን ክወሃባ ዝተገበረ ኤርትራ ናፅነት ስለ ዝግባኣ ዘይኮነ ኢትዮጵያ ኣብ ደገ ባሕሪ ክስእን ስለ ዝተደልየዩ እዩ ዝብል ዘሎ እዚ ኤርትራ ናፅነት ይግባኣ ዘይግባኣን ኣይኮነን ትሕቶ ኢትዮጵያ ኣብ ደገ ባሕሪ ክህልዋ የብሉን ኢሎም ስለ ዝሓሰቡ እዮም ኣብ ደገ ባሕሪ ናይ ኢትዮጵያ ኣልዮም ንኢትዮጵያ ኣብ ደገ ባሕሪ ዘይብላ ኤርትራ ድማ ናፃ ሃገር ንኽትከውን ወሲኖምላ እዩ ዝብል ዘሎ ሕፍረት የለ ስክፍታ የለ ኣደኖ ካልእ ዝኾነ ቃል እውን ክተጠቂምኩም ክትብልዎ ትኽእሉ ኢኹም እዞም ሰባት እዚኣቶም ናይ ጥዕና ከም ዘይኮኑ ተደጋጋሚ ርኢናን ሰሚዕናን ኣለና ሕጂ እንታይ ከስማዓኩም ስለ ዝደለኹ ኣነ ዝብል ዘለኹም እዚ ሕጂ ኣቲናዮ ዘለና መድረኽ ኣወል ስዒድ ፅብቕቲ ዝኾነት ናይ ክልተ ክበኩም ፅቡቅ ገይሩ ገሊፅዎ ኣሎ أجندة التمايات ملعان بقيح بحري إجران من بار زي فنقلت ونجر يلبون من الصومالي لاند ورحت الرعس رعسران 4 تفرموا التوع المذكر أكل نايز زعبي حلمانا بقيح بحر متمات نيرو أنتاري إردرات قبرو زمت أكل نايز مدبات كوينو بغندو بي إمارات توها باعيو غزان في التسام تنكساس الله مسكينات إيران تتحيزو إثيوبيا تقبرو زلا من كساس أدوبو زد ليو قداي سرعات بالتقنا من إسرائيل فتيرو زلو زمدنا بقاتتا مست إسرائيل بقيح بحر خلوات تدليو زلات صلوات تحاز سرعات بالتقنا نزناي قدام أجندان متكبر كايدو تصنح من كساس بس مبتحنا بأذربايجان وسيركا أكل نايتن علامات إسرائيل بقيح بحر متكباري أذربايجان مس إيران زلو زمدنا حرفاف أبزح جد كاد زلو خينات مرقت يا مست أمريكان إسرائيل زساورو زلو خينات زوجني ترون إيران قبل على أذربايجان سقوم توسيدالا سرعات بالتقنا أبز جلاتي بمهلا وطراي زي كونه مسكلتين هاجرات مالت إسرائيل أذربايجان وتهدر
وتهدراو سمع فتسيمل أمسايا نايتا متان كرخبا كم عصب حيل خوين خسرح بملقات رؤسو في ركب بلتقنا لما يتكيح بحر قلقل زخلو دبلوماسيا ومرات تحسو بلال يخون مبر أب قداي محاسة تغيح بحري حلافنت نايتن بغدتا مداو تزغونا هاقرات تراي توهايدن كرقا قصوص غيلان ملو زي قد العقم خمزلون دما علم تمسكرو حكيم بحف الشاقن سرعات عش البشاشة نزتفتير زلو خنتات كرب حلو في التنال نز خنتات نمرعان كدما نطوف دبلوماسيا وركبات مكياد وسان غوينو إرترا نايقدام أجنداتا تابكيح بحر ببقعات نمكاتو مسقور باب التهاقرات كم سعوديان قبط انزاء مسلا حبراو سراحن من مخارن تقبر الله هجي زين ريوز لنا أزي أقدر سمع بالك خون كم زغل إيرتراون بمن قد أول حبريتات تبالا انتاي مالتي زي أنا ببانا إيرترا زي حجي تفتير زلو حواف ويون زي حجي تفتير زلو كوينات نا إيران مالتيو نابكي بحر قصو نالقى بكمت سلزخل ويون نابكي بحر نخمت زدليو حايلتات سلزلو نعون مدفع كم تريوز لهم بلتقنا فول فورسيزن كساق زلو بتا أجندا ناي بحري بتدقاقامي ناب زوبانا نممتع كل عينت عبدان زملوا كايداي كخيد فتنزلوا لذي كمير تراويان نحنا نزي أقالينا كنريو عين خلينا ولا تأول سيد الجزء بوزلو دايركشنس حدا إت دبلوماسي مسجبسن مسعوديان زلنا مليسو كحيل كخلالو كنبل كلنا أبزو كينات زي بفلا يدما إت إمارات بهال هاجر انتاي وسانا خجبر خل انتاي مرجعات كوس دخل أزي أقداسي كهو مغنياتو إتو كينات كساب حجب زلو ملك كنريو خلنا نزن هاجرات زياتن انت عين حزوز ولا بزوان زي سعودية زبهال نبعليه الرمالو كمو دما إمارات زبهال بفلا إمارات زبهال أب كبيت زخونة فتنا أتيكم زلينا نرزالنا سلازي نا إيران من كسقاس بفلا يدما نا إسرائيل من كسقاس أبزح جنريو لزالنا وكونتات أزي وساني كهون كم زعجة عن تبغن ريس أنا هنا إتو كونتات نزيان هاجرات زياتن الناقل لك خيد ندعرخيل ويون إيران ديو territory. زي بفلاي زي إمارات زبال هاجر كابزو كوينات زي بخامي يوت العلا قد سنت كلويو إيران إسرائيل إمارات زبال هاجر أبزو كوينات جزء كايد زلو كل جينا أبتوش تكوينات كله حجي قد يستوى سنة زوجة أرتيكل يرنيره أبقالك زي كم تسألكم انتايم زبلو زلو هذا أرتيكل إمارات بتدقاقامي بخامي كابتو كوينات مس أمريكا زلوين إذن هاي كويناتنا إيران بخامي نوت كنت حسب بزوع جزء قداينا إذا عم سرق بخامي نتحنو زيادة أو زحسب أرتيكل سكوتس إن نرزلنا سلمتايكم مخيون دعري الكادما نتو كويناتنا إيران أمريكا إسرائيل نالوه مالت أنا خجبر زغل يلن كتعابر يزغل أجوهم يقبل زغل بر كجبر ككلا خل كايخل أتقنن عايزة قد سندقن بزح حواف بزو كينات زابع ليس لزورد زلو محبر سب على ما بعلي دنقات أمبرج كان غري يقولون يوم سلازي نتزلن تفتيرو زلو ناي حواف ناي عالم تتقي معنا ناف سودان زلن أجنداي حجي كده فعلو زلني زمسل أكايداين عن رزلنا سلازي كابز تبقسه أتهم بلتقنا زدفوا زلو زاول كبلات سنة أتهم بلتقنا زدفوا زلو أجندا كابزيات تبقس سلامتاي نزا حواف زيادة تقريبا زكويناتنا تقايد خلو نسخاتكم وشتاوي موبيلايزيشن وشتاوي دفيت ناتكم أبتناي بحري ماكسيمم بزلا على درجة قبروا تزبد ما أبتناي قدايناي بحري كرعم كخلالو رعيمن تسعني هيت رايخا بحراي توينات قال ما تنفس مسترغبة أبي أحمد سقوم تكوس الزخل زمثلنا نرزالنا جن كقاتم زخل كاي كنا نزي سلامتاي نحن نملس تزلو كنتات من نامبنا ينخيد بحر حويسنا نابي كابنتاي استفره كابنتاي زبقس سقاتي كندزز زاربهم زلهم رينا ሉዓላዊነትን አስዩም ያላረገ ሙሉ ህዝባዊ ስልጣን ያልተረከበ በሽግግር ሂደት ውስጥ ያለ ስርዓት ነው። የኢትዮጵያ ህዝብ ይሁንታውን ሳይሰጥ ድምፅ ሳይሰጥ ሳይሳተፍ እድል ሳያገኝ መድረክ ሳያገኝ የባህር በር ኢትዮጵያ እንድታጣ የተደረገው ይሄ ግልጽ የሆነ የፖለቲካል ኮንስፓይረሲ ነው፣ ሌላ ነገር አይደለም። ይሄ ሬክቲፋይ መደረግ መቻል አለበት። እሱ አንቀበልም። ኦኬ ኣብዚ ወንትሪ ወለኹም ተፈላለዩ ፖለቲካውያን ፓርቲታት ኢና ባህልቲ ብጉዳይ ናይ ሉዓላውነት ናይ ኤርትራ ኣብ ምልክት ሕቶ ዝእቱ ጥራይና ንርኢ ዘለና። ስለዚ
እቲ ኤርትራ ናፃ ዝኾነትሉ መንገዲ ወይ እውን ሉላውነት ናይ ኤርትራ ዝተረጋገፀሉ መንገዲ ኢትዮጵያ ኣብ ደገ ባሕሪ ስለ ዘይረኸበት ቅኑዕ ዝኾነ ኣካይዳ ኣይነበረን እቲ ንኤርትራ ናፅነታን ሉላውነታን ንኽትረክብ ዘፍቀደ መንግስቲ እውን ቋማዊ ማንዴት ኣይነበሮን እዩ ዝብል ስርዓትካ ወዲቑ ሃገርካ ኣብ ዕግርግር ኣትያ ከላ ሳላ ልቦና ናይ መንግስቲ ኤርትራን ሰራዊት ህዝባዊ ግንባርን ከም ሃገር ክትቅፅል ዝኽኣልካ ሎሚ ተገምቲልካ ብዛዕባ ልኡላዊ መሬት ናይ ኤርትራ ብዛዕባ ልኡላዊ ኣብ ደገ ባሕሪ ናይ ኤርትራ ተሳዒረ ከለኹ ተንበርኪኸ ከለኹ ተማሪኸ ከለኹ ዝገበርካለይ ምሕረት ዘይኮንኩሲ እቲ ገቢተ ሒዘዮ ዝነበርኩ ስለ ዝመንጠልካኒ ሃበ ንዑ ክወስድ ክፍትን እዩ ዝብል ዘሎ ስለዚ ሓደ ካብቲ እዚኦም ንሪኦም ዘለና ዝዛረብዎ ንኤርትራውያን ኣመና ክስምዓና ሓቅና ኢና ምክንያቱ ሓደ ሰብ ኣብ ኩናት ተዋጊእካ ስዒርካዮ ኣብ እግርኻ ተንበርኪኹ ምሕረት ግበረለይ ኢሉካ ምሕረት ዝገበርካሉ መዳግባይ ሂወት ክረክብ ኢሉ ምስ ኣፍቃትካሉ ተገምጢሉ መፅኡ ንጥፍኣትካ ክዛረብ ከሎን ክእውጅ ከሎን እንታይ ዓይነት ቁጣ ይፈጥረልካ ማንም ኤርትራውያን ዝስዕቶ ነገር ኣይኮነን ስለዚ እዚ ንሪኦ ዘለና ኣካይዳ ናበይ ክኸይድ ከም ዝደልን ኢትዮጵያ ኣብ ከቢድ ዝኾነ ነውፅን ወጥርን ኣብ ዘላትሉ እቲ ቀንዲ መዋፅኦ ኢሎም ዝሓስብዎ ዘለዉ እዚ ሕጂ ንሰምዖ ዘለና ስፍሕ ዝበለ ፖለቲካዊ ፕሮፓጋንዳ እዩ ሕጂ ብኩሉ መንገዲ ድማ እዩ ድመፀና ዘሎ ብፖለቲከኛታት ክትብሎም ትኽእል ብናይ ሕጊ ምሁራን ንሶም ዝብልዎም ይመፅእ ሕጂ ድማ ሓደ ከዓ ካልእ ኤርትራዊ እዮም ድዩ ወላ ኤርትራዊ ኢሎም እዮም ኣምፅኦም እሞ ንገለገሊኦም ኤርትራውያን ድማ ኣይኮኑን ከማን ንክንፈልጥ እናሸገረና ስለ ዝኾነ እዩ አሰብ ከተማ አድገው ከተወሰነ ጊዜ በኋላ ደግሞ ወደ አሜሪካ ሄደው ኑሮ አሁን አሜሪካ ላይ ነው ያለው። ከዛ ባለፈም ብዙ መጽሐፍቶችን ጽፈዋል። ከጻፏቸው መጽሐፍቶች ደም የተከፈለበት ባርነት የሚል መጽሐፍ እጄ ላይ ደርሷል። በተወሰነ መንገድ ለማየት ሞክሬያለሁ። እውነት ለመናገር ትንሽ ርዕሱ ከበድ ያለ ነው፣ ሰፋ ያለ እንደሆነም ያመላክታል። እንደው አሁን ወደዚህ መጽሐፍ ከመግባቴ በፊት አሁን የአሰብ ጉዳይ እንደ አዲስ አጀንዳ የሆነበት መንገድ እንዳለ አድርገው የሚናገሩ ሰዎች አሉ። የእርሶ እይታና ረዳድ አሰብ የማን ናት የሚለው ነገር እስኪ ቴንክ ዩ ቴዲ ለሁለታችሁም አመሰግናለሁ። ድምፁ እንዴት ነው ይሰማል? እዚ ትሪእዎ ዘለኹም ረዘና ሃብተይ ይበሃል ይብለሎ ፀሓፍና የእሳብ የዓሰብ ከተማ ተወላጅ ማለት እዩ ፀሓፍን ናይ ዓሰብ ወዲ ዓሰብ እዩ ማለት እዩ ኤርትራዊ እዮም ዝብልዎ ኣብ ቃልሲ ህዝባዊ ግንባር ቃልሲ ናይ ህዝባዊ ተጋድሎ ሓርነት ኤርትራ ኣብ ናይ ጀብሃ ኣባል ከም ዝነበረ እዮም ዝገልፁ እዚ ተመሊስና እቲ ሳመሪ ክንሪኦ ከለና ገለ ካብቲ ዝብሎም ኣቶ ሃብቶም ወስቦርን ኣብ ዓሰብ ተወሊዱ ከም ዝዓበየን ናብቲ ቃልሲ ናይ ኢኤልኤፍ ወይ ከዓ ኤሪትሪያን ሊበሬሽን ፍሮንት ዝበሃል ናይ ጀብሃ ቃልሲ ከም ዝተፀንበረ and ሸውዓተ ዓመት ኣብ ግንባር ኣብ ቃልሲ ከም ዝሕለፈ እንታይ ዝብል ሕጂ ያገለ ካብቲ ዝብልዎ ዘሎ he strongly challenges the narrative that Eritrea was colonized or enslaved by Ethiopia. ኤርትራ በኢትዮጵያ ተወሪራ ወይ ተገዚኣ ነራ ንዝብል ብሓያል መንገዲ ዝቃወሞ ንዝብል ምክንያቱ he states that during his time in Asab and Eritrea he never experienced or saw Eritreans being oppressed or ruled over as subjects by Ethiopians. ስለዚህ ኣብቲ ንሱ ዝነበረሉ ግዜ ኣብቲ ንሱ ዝነበረሉ እዋን ኣብ ዓሰብ ኮነ ኣብ ኤርትራ ኤርትራውያን ብኢትዮጵያውያን ክፅቀጡን ከም ሓደ ባርያ ወይ ከም ሓደ ትሑት ደረጃ ክረኣዩን ከም ዘይረኣየ እዩ ዝነግር ዘሎ he argues that the struggle which was framed as escaping Ethiopian slavery actually led the people into different kind of hardship. ስለዚ እቲ ቃልሲ ካብ ኢትዮጵያውያን ሓራን ምዃን ተባሂሉ ዝተገብረ ወይ ካብ ናይ ኢትዮጵያ ባርነት ንኽወፁ ኢሉ ዝተገብረ ቃልሲ ናብ ካልእ ዓይነት ከቢድ ፈተና ነቲ ህዝቢ ከም ዝወሰዶ እዩ ዝዛረብ ዘሎ እዚ ድማ ኤግዛክትሊ ነቲ እሳቶም ክብሉ ኣብዚ እዋን እዚ ዝደፍኡሉ ዘለዉ ኣጀንዳ ኤርትራውያን ናፅነቶም ተጋጊዮም እዮም ናፅነት ኣየድልዮም ነይሩ ምስ ኢትዮጵያ እዩ ዘዋፅኦም ነይሩ ምስ ኢትዮጵያ እዩ ዝሕሾም ነይሩ ንዝብል ስነ መጎት ክደፍኡ እዮም ዝፍትኑ ዘለዉ እዚ ብብዙሕ መንገዲ ብብዙሕ ባጀት ሰፊሕ ዝኾነ ፕሮፓጋንዳ ዝግበረሉ ዘሎ ኩነታት ኢና ንርኢ ዘለና ስለዚ ዝኾነ ይኹን ኣንጻር ኤርትራ ክዛረብ ዝደሊ ንቃልሲ ህዝቢ ኤርትራ ክቃወም ዝደሊ ካብ ብልፅግና ፍሉይ ዝኾነ ቆላሕታ ክረክብን ረብሓ ክረክብን ከም ዝኽእልን ስለዚ እቲ ረብሓ ግዜያዊ ረብሓ ዘገድሶ ድማ ናብ ብልፅግና እናኸደ ከምዚ ዝመሰለ ናይ ሓሶት ምስክርነት ብምሃብ ነዚ ዝወድቕ ዘሎ ስርዓት ናይ ብልፅግና ኣጀንዳታቱ ካብ ሓደ መዓልቲ ናብ ካልእ መዓልቲ ንመሰጋገሪ ዝኸውን ሓበሬታ እዮም ዝብዎ ዘለዉ to him
asking who does ASAP belong to is a painful question because in his existence ASAP was fundamentally part of Ethiopia. ስለዚህ ተሕቶ ASAP ናይ መን እያ ትብል ኣዝያ ቃንዛ ተምፃሉ ሕቶ ከም ዝኾነት ምክንያቱ ብናቱ ተመክሮ ASAP ሙሉእ ብሙሉእ ብመሰረቱ ናይ ኢትዮጵያ ምዃና ስለ ዝኣምን እዩ ዝብለካ ዝሕዝን እዩ he describes the ASAP of his youth as a place of equality and diversity where people live it together based on their abilities rather than the ethnic or whatever. ስለዚ እንታይ ዝብል ዘሎ ንሱ ዝዓብየላ ASAP ናይ ማዕርነትን ብዙሕነትን ከም ዝኾነትን ሰባት ድማ ከከም ፃዕሮምን ከከም ብልሖምን ጥበቦምን ዳኣምበር ከም ዓለይቶምን ካበይ ከም ዝመፁን በናይ ከም ዝመፁን ዓለይቶም ካበይ ከም ዝኾነ ብዘይገድስ ይነብሩ ነይሮም ዝብል ዓይነት ዘረባ እዩ ዛረብ ዝፍትን ዘሎ ስለዚ እንታይ ንምባል እዩ ኣብዚ ሓደ ነገር ክርዳእና ዘለዎ ብፍሉይ ንዓሰብ ቁንጭል ኣቢሎም ከትክዑ ዝፍትኑ ዘለዉ እዞም ሰባት እዚኣቶም እታ ኣጀንዳ ከይዳ ናበያ ክትከይድ እንድሕሪ ኢልና ኣብዚ ብተደጋጋሚ ንሪኦ ዘለና እቲ ቃልሲ ኣብ መንጎ እዘን ሃገራት ዓረብ ዘሎ ሎሚ ጉዳ መን ኢኻ ትብሎ ኢራን መፅያ ነቲ ድራማ ቤላ ጌራ ስለ ዝወሰደቶ እምበር ኣብ መንጎ እዚአን ክልተ ሃገራት ዓረብ ዝነበረ ውድድር ንሱ ክፈጥሮ ዝኽእል ዝነበረ ኩነታት ብፍላይ ብወገን ኢማራት ዝተወደአ ኳልኩሌሽን ከም ዝነበረ እቲ ዝተወደአ ኳልኩሌሽን ዝበሃል ድማ ኢማራት ናይ ግዜ ሕቶን ናይ ሎጂስቲክስን ሕቶን እምበር ናብ ኤርትራ ገፃ ፈተና ከተካይድ ብብልፅግና ጌራ ወዲኣ ከም ዝነበረት ኢና ንርኢ ነርና እንተኾነ ንስኻ ትሓስቦን ኣምላኽ ዝሓስቦን ንበይኑ ስለ ዝኾነ እቲ ንጥፍኣትና ዝሓስብ ዝነበረ ናይ ነብሱ ጥፍኣት ኣጋጢሞ ኣሎ እዚ ሕጂ ንሪኦ ዘለና ፈተና ናይ ኢራን ምስ እስራኤል ኣብ ትገብሮ ዘላ ኣጋጢሙ ዘሎ ድማ ነቲ ኢማራት ዝበሃል ክነዓቕ ብዘይክእል ገጅፍ ዝኾነ ሓደጋ ክፈጥረሉ ከም ዝኽእል ኢና ንርኢ ዘለና እዚ ማለት ግን ኣብዚ ኩሉ ግዜ ኣስተውዒልና ክንሪኦ ዝደሊ ኣነ ተደጋጋሚ ድማ ከማን እናበልኩ ከማን ክበልየ ዝብል ኣብ ገለገለ ምክንያቱ እዞም ሰባት እዚኣቶም ናይ ሕጂ ረብሓ ኣይኮነን ዝረኣዮም ዘሎ ኣነ ክሪኦ ከለኹ ናይ ሕጂ ረብሓ ወይ እውን ሕጂ ብዱባይ ዝወርድ ዘሎ ክሳራ ኣይኮነን ዘገድሶ ዘሎ ብፍላይ እዚ ናይ ኢማራት መራሒ ክሪኦ ከለኹ እዚ ሕጂ ዝወርዶ ዘሎ ክሳራ ኣይኮነን ዝረኣዮ ዘሎ እዚ ሕጂ ዝወርዶ ዘሎ ክሳራ ኣዝዩ ኣገዳሲ እዩ እቲ ናይ ኣቡዳቢ ንጉስ ግን እቲ ነዳዲ ክውዳእ ምዃኑ ተረዲይዎ ኣሎ سعودي تي إمارات زبال بفلاي تا أبو ظبي زيادة أتذكر ناتو أم ندادي التنداد ناتو دما حدا تزوق طول زلوا عمنا تحت قيد له سلازي بإندستري كتكولهم ولا تي إندستري جارانتي زلوا يكونن معناته جغرافيكالي نساتهم زلوا وبوتا أبناء عالم كتبا نجزيو كساقسكا خلقو نحوارو جن ملو بملو كان كساقسكا زخل تأمامين كخد كدو تخل نجار كم زي كوني فريت أمالو سلازي أبكرنا أفريقيا زلوت أجاتات بفلاي أب السودان زلو ጸጋታት ድዩ ኣብ ኤርትራ ዘሎ ጸጋታት ድዩ ናይ ኣፍደገ ባሕርና ድዩ ናይ መሬትና ድዩ ናይ ካልእ ጸጋታት ናትና ኣብ ግምት ኢቲኻ ክትሪኦ ከለኻ ንሳቶም ዝጥምትዎ ዘለዉ ሕጂ ድሕሪ 5 ዓመት ወይ እውን ድሕሪ 3 ዓመት ከጋጥም ዝኽእል ናይ ባቤል መንደብ ይኹን ናይ ኤርትራ ይኹን ናይ ሱዳን ስቡዕ መሬት ንሱ ጥራይ ኣይኮነን ዝረኣዮም ዘሎ ንሳቶም ንሓዋሩ ሓያላት ኮይና ክንቅፅል እንዳህሪ ኮይና ኣብዛ ንእሽተይ ጫቆይት ኢማራት ኮይንካ ዱባይ ሒዝካ ክትቅፅል ኣይትኽእልን ኢኻ ምክንያቱ ዱባይ ከተማ እዩ ተተቅርፂ ሃኒፅ ካሉ ዘለኻ ካልኦት ከተማታት ተተቅርፂ ሃኒፆም ከተማ እንድሕር ገይሮም ብፍላይ ድማ ኣብ ቀይሕ ባሕሪ ዘለዉ ክውድኡኻ እዮም you don't have a competitive edge ሓደ ፍልይ ዝበለ ፀብለልትነት የብልካን እወ ጥቃ ህንድን ፓኪስታንን ኢራንን ምህላውካ ኣድቫንቴጅ ኣለዎ እዩ ተቐንዲ ቱሪስት ዝበሃል ግን ካብ ኤሮጳን ኣሜሪካን እዩ ዝመፅእ ዘሎ ስለዚ ሳቶም ድማ ነዞም ኣብ ቀይሕ ባሕሪ ዘለዉ እዩ ተቐንዲት ኣድቫንቴጅ ስለዚ ስዑድያ ክትገብሮ ትኽእል ኩነታት ኣሎ ግብፂ ዝገብሮ ዘሎ ኩነታት ወላኳ ጅናብ ነትሪኹሞ ኢማራት ብብዝሒ ናብ ግብፂ ነቲ ናይ ኣብ ደገማግን ባሕሪ ብብዝሒ ገንዘብ ኢንቨስት ዝገብረሉ ዘሎ why is that because they know እቲ ኩነታት ናብ ርቃትን ናብ ቁጠባን ተተኣትዩ ዝያዳ ውፅኢት ከምፅእ ዝኽእል ንሱ እዩ ኣዲስ ኣበባ ብዓብይቲ ናይ ቱሪዝም ናይ ኮሪዶር ዝበሃል ዘሎ ምስ ኢማራት ርክብ ከም ዘለዎ እዩ ዝንገር ስለምንታይ ኢትዮጵያ ኣብ ሃገር እዩ ብዙሕ ህዝቢ ዘለዎ እዩ ፅባሕ ንግሆ እቲ ኢትዮጵያ ዝበሃል ንዓበየ እንድሕር ከይዱ again ናበያ ትኸይድ ናብ ኤርትራ ገፃ እያ ትኸይድ ናይ ኤርትራ ገማግን ባሕሪ ኣመን ኣገዳስነት ክህልዎ እዩ ቅድሚ ናብዚኣ ምኻድና ግን ናብ ሑቲ ክንሰግር ኢና ነቲ ጂኦፖለቲክስ ምስ ኮኔክት ክንገብሮ ስለ ዝኾና ሑቲ ለንቀነ ብዙሕ እዩ ዝዝረበሉ ዘሎ what's going on with ሑቲ
phase as the US-Israeli war against Iran drags on. Yemen's Ansar Allah, also known as the Houthis, have stayed out of the conflict. But that could change. They've said they consider themselves directly concerned and could take a position alongside Tehran. The armed group controls much of Yemen and in recent years has attacked Israel and commercial ships in the Red Sea. If a new front opens up, many fear that global trade will be disrupted even further in a moment. But first, Iran support. ሕጂ እቲ ኩናት ናይ ኢራን ክሳብ ሕጂ በይና ምናልባት ኣብ ሊባኖስ ድማ ሕዝብላ ይሕግዛሉ ኣብ ኢራቅ ይሕግዝዋ ኣለዉ እዮም ቶም ሸዓ ዘለዉ ተቃወምቲ ሚሊሻታት ምስ ኢራን ዝሰርሑ ግን ሑቲ ክሳብ ሕጂ ዝኾነ ይኹን ስጉምቲ ከይወሰደ ነቲ ኩናት ኢራን በይና አንጻር ኩሎም ሓያላት ትኸይድ ከም ዘላ ኢና ንርኢ ዘለና እቲ ዝቕፅል ሑቲ እንታይ ዓይነት ስጉምቲ ክወስዱ ይኽእሉ ኣገዳሲ ክኸውን ምክንያቱ ነቲ ኩነታት ናይ ዞባና ዝለዓለ ነጥቢ መቐይሮ ክገብር ዝኽእል ናይ ሑቲ ውሳነ ክኸውን ከም ዝኽእል እዩ ዝንገር ምክንያቱ ሑቲ ክውስን ተጀሚሩ ብርግፅ ነቲ ሕጂ ተፈጢሩ ዘሎ ናይ ቁጠባዊ ነውፂ እቲ ዝገደደ ነውፂ ካብኣቶም ክመፅእ ዝኽእል ምክንያቱ ወሽመጥ ሓርሙዝ ኮምፕሊትሊ ተዓፂሉ ንብል እንተለና ባቤል መንደብ ኣብ ልዕሊኡ ተወሲኽካሉ the game is going to be even much more worse ስለዚ እዚኣ እንድሕር ሪኢኹማ እቲ ባቤል መንደብ ክሳብ ክንደይ ፀቢብ እዩ ነዚ ድማ ብቕልል ዝበለ ኣብ ዓብይ ብድሆ ክትእትዎ ትኽእል ኢኻ ትሑቲ ድማ ቅድሚ ሕጂ ፕሩፍ ገይሩ እዩ ባይ ዘ ወይ ነዛ ቪድዮ ጥራይ ኣብ ንገብረሉ ዘለና ኣብዚ ለንቀነ ቅንያት እተን መራኸብ ብብዝሒ ናብ ኤርትራ ተፀጊዐን ይንቀሳቐሳ ከም ዘለዋ ካብ ፍሪ ዝተበገሰ ናብ ገማግም ባሕሪ ናይ ኤርትራ ተፀጊዐን ይኸዳ ከም ዘለዋ እዩ ዝንገር ስለዚ እዚ ንሪኦ ዘለና ኩነታት ናበይ ገፁ እዩ ዝኸይድ ዘሎ እንድሕር ኢልኩምኒ ሑቲ ክገብሮ ዝኽእል ካልኩሌሽንስ ነቲ ሕጂ ተፈጢሩ ዘሎ ኩነታት ናብ ዝገደደ ዓዘቕቲ ክወስዶ ከም ዝኽእል እዮም ዝነግሩና ዘለዉ ብካልእ መንገዲ ድማ ሑቲ ስለምንታይ ክሳብ ሕጂ ስጉምቲ ዘይወሰደ እንድሕር ኢልካ ሓደ ኣብ ዝሓለፈ ኩነታት ብዝረኣይዎ መንገዲ ሓደ ካብ ኢራን ወግዓዊ ዝኾነ ሕቶ እውን ኣይቀረበሎምን ኣሎ እዩ ዝበሃል ስለዚ ኢራን ተሓዊስኩም ነዚ ቦታ ዝሓግዙና ዝብል ፃውዒት ኣይመፀሎምን ኣሎ ካልኣይ ድማ ንሳቶም ንባዕሎም ካልኩሌት ገብርለው ከም ካልእ ዝጥቀስ ዘሎ ድማ ስዑድ ዓረብ ብታሕቲ ብዙሕ ልመናን ብዙሕ ፀቕጢ ክትገብርን ትፍትን ከም ዘላ እዩ ዝንገር ዘሎ ስለዚ ነዚ መስመር እዚ ሑቲ ዝተበገስሉ መዓልቲ ኣገይን ተወሳኺ ካብ 10 ክሳብ 12% ናይ ዓለምና ንግዲ በዚ መስመር እዚ ይሓልፍ ስለዝኾነ ነዚ ምዝራግ ማለት ንቁጠባ ናይ ዓለም ዓብይ ስምብራት ክፈጥር ዝኽእል እዩ ንስዑድያ ድማ ብዓብዩ ናብ ኩናት ንኽትኣቱ ክገብራ ዝኽእል እዩ ምስ ሑቲ ምክንያቱ ከምተን ካልኦት ሃገራት ዓረብ ካብተን ካልኦት ሃገራት ዓረብ ዝሓሸ ኣቃውማ ክሳብ ሕጂ በቲ ዘሎ ኩናት ደሓን ዝኾነ ሓደጋ ወዲቑዋ ዘሎ ስዑድያ እያ እተን ካልኦት ጠቕላላ ጠጠው ኢለን እየን ዘለዋ ነዳድናተን ኤነርጂናተን ጠቕላላ ይሸጣ ኣለዋ ኣብ ክሳራ ጥራየን ዝነብራ ዘለዋ ብፍላይ ሃገራት ከም በዓል ቀጠር ኣብ ከቢድ ዝኾነ ፈተና እውን ካኣትዋ ከም ዝኽእላ እዩ ዝንገር ዘሎ ብርግፅ ቀጠር ነዚ ኩነታት እዚ ቅድሚ ሕጂ ዝረኣየት እያ ብሎኬት ቅድሚ ሕጂ እውን ዝረኣየት ስለዝኾነት ተመክሮ እውን ዘለዋ ያቁርብ ክበሃል ይከኣል እዩ ካብ ወፃኢ ግን ስዑድያ ነዚ ሕጂ ዘለዋ ኩነታት እንድሕሪ ኣብዚ እንድሕሪ ሑቲ ስጉምቲ ወሲዱ ነዚ መንገዲ ክዓፅዎ ጀሚሩ ኢትስ ጎይንግ ቱ ቢ ቨሪ ቨሪ ሲሪየስ ስዑድ ዓረብ ድማ ወላ እውን ነቲ ናይ የመን ዳይናሚክስ ብምርኣይ እንታይ እዮም ዝብሉ ዘለዉ እቲ የመን ዝበሃል ሑቲ በይኑ ጥራይ ኣይኮነን ዝቋፀሮ ስለዚ እቲ መንግስቲ የመንን እቶም ትማል ቅድሚ ዝተወሰነ ግዜ ብመንገዲ ስዑድያ ገይሮም ነቲ ዝበፅሐ ክፋል ናይ የመን ተቆፃፂሮም ዘለዉ ምስ ስዑድያ ርክብ ስለ ዘለዎም ንሑቲ ብድሕሪት ብሰሜን ካብ ስዑድያ በቲ ድማ በቶም መንግስቲ የመን ተባሂሎም ዘለዉ ወታደራት ጌራ ውግእ ናይ ባይታ እውን ክትፈጥረሉ ስለ ዝኽእል ትሑቲ እውን ንባዕሉ ጥንቃቐ ክወስድ ተገዲዱ ከም ዘሎ እዩ ዝንገር ዘሎ ሓደ ግን ንፁር እዩ ዓቕሚ ኣለዎ ክዓፁ ይኽእል እዩ ቅድሚ ሕጂ ገይርዎ እዩ ሕጂ ድማ ክገብሮ ይኽእል እዩ ናቱ ምንቅስቃስ ድማ ኣብዚ ከባቢና ወሳኒ ተራ ክህልዎ እዩ ብመንፅር ስለ ዝርእይዎ ዘለዉ እዮም እምበኣር እቶም ጎረቤትና ናብ ዓጀውጀው ኣትዮም ዘለዉ ምክንያቱ ንዓታቶም እዚኣ ቦታ እዚኣ ወዮ ደኣ እቲ ኢማራት ዝበሃል ዝቃፀለሉ ዘሎ ግዜ ዳ ይኮይኑ እምበር ነዚ ሕጂ ተፈጢሩ ዘሎ ሓጓፍ ብምጥቃም ስጉምቲ ንክወዙ እቲ ዝበለፀ ዕድል ምኾኖም ነይሩ ብልፅግና ማለት እዩ ከምኡ እዮም ዝደልዩ ነይሮም ንሳቶም እዚ ኩናት ናይ ኢራን ኣብ መንጎ ኢራንን እስራኤልን ጥራይ እንተዝኸውን ነይሩ ፈርዲኦም ኣለኹም ኣብ መንጎ ኢራንን እስራኤልን ጥራይ እንተዝግበር ነይሩ እቲ ኩናት እንታይ ክገብሩ እዮም ደልዮም ነይሮም ብሓፈሻ ኢማራት እቲ ኩናት እስራኤልን ኣሜሪካን ምስ ኢራን እናተዛበጡ ከለዉ ንሳ
بمنجد إثيوبيا جيرا نابي إرترا ورار كتكايد نيروتي حسابان مدبان انتخونه إزك خون بزي مخالو هجي أب كبيد زخونه اتوكينات كابتن ساعتهم استصبيوه وصاي كوينو نعتاتهم زيادة حدقا كورس لزي جمره إزن ريوز لنا كنتا تفتيرو له البشاشة أبزبيتاو شقرات قتي موزن لغب تباونا وصن كاللي لا يخونن بسنك خينات إيران واقاتات نداد سماي عريقو بمهلاو بلتقنا مقد داير إثيوبيا زن كساس نداد واقاتات وسيقو بمهلاو بسبتها قر تفتير زن لقلولاو موساخ واقا ندادي توساخ تقم كيف الترمو هزبن تارو خيل لعال كامس قاتا بقيسو العلمة اندو قوما بالعلق توات نداد خقبر وشت وسينو الله قال اسرعات عشا البشاشة نتما كلاي مبراغ قاتي مزن لخونتات معزابن دهاي مشارق تهاجر زخونة إمارات المفلات بعسر تغلت مقابيتنا بإمارات بدرجات عشل مبتح تغيرو نيرو علما نايت مبتح بغندونتي أمون قلتين هاجرات زلو زمدنا محيالون مستفت يرزلو خونتات كتقبرو زدل يقودات انتاي كقبر قويتاين مباليو عشل بشاشة إيران أبلعلي إمارات تكايدو زلا متكعت بمخنان أبزفتان أوان هاجرو أبقوني إمارات دو كم تبل تغرت إمو يمسكرالو هجي أبزي وين نصبو غيرنا خنردو زلنا بفلاي نقط أباز ملكت بلتقنا كبيد زخونه فتنا قتيمو خمزلو يزنقر سلامتاي ندحري لكم مجمريا إمارات تتقبرو لد قوما قلقلا قديفكم ندادك هاوي تقز ورقناتو نابي دزاري بزح ناي مقبي ناي بون ناي كال نقرناتو اكسبورت ناتو نابي زخيد الدخعي كابز ما كلاي مبراغي دمصو نيرو سلازي ببزح من قدي تحريم زلو كالاي مقعزيا لوجيستيكس أمانة كبير زلو سلازي اتي زمص زلو زرك كاب نبرتون لوجيستيكس واقع أبي واقع وسخ غير زلو بلتقنا قد مقرب تلاقي حدا بيج ناتون تايل نيرو احنا بزي جمرنا يكوينات واقع خنكفللو لحيلنا زبل مقلصو سينيرو ناي بلتقنا حدا بيج مالتي تاين مالتي زي 230 210 مليون على نيلز جهر زنبره ناي 100 مليون ناي 210 مليون قرب ناي دغه وصاين اتاون كتجبر انت رقينكا ببابوري خا تنقساقسو እዚ ድማ ኩሉ ሎጂስቲክስ ዋጋ ወሲخلو ስለዚ بز حزب لنيلو نكوينات جهرلو زنبره እቲ بز حزبي كسع كندي كبيت فتنا كم زمصاكا حجي يردولو مسلني ስለዚ باون تقرقيرو ናብ ካልእ دلهمت ገጹ ይخيدالو زناي ندادي قلولاو بزي قال العالم بزحات سرعات كودق كم زخلن بزحات هجرات اب كبيد زخونه فتنا كاتوا كم زخلان تميتن دركن كم عبي درجه يتزرب زله كم عبي درجه تميتن دركن اب بزحات هجرات كاتو مخانو بفلاي دما بحج زكينات زن حنت ورحن تقتيلو ناي حرشا وقت وين سلازق مسزلو اتدخ دما ولا ون حجين كلتصوم سلسوم تقتيلو تدخعي لوجيستيكس ناتو تبلاشي سلازلو كم بحد الشرح كان خطر خبلو زلو صقم ايكونا نابزن هجرات افريقيا كم بالي اثيوبيا كينيا زي مسلا وي قال ديكونس نحنا كو مودرن دخ بزحون سلدين تكم اين برنا يطفانا حزب حزب ايرترا نسبه ايرترا زحج تفتير زلو كنتات كل صبغ يبلكم يلكم ግን بمنصر نايت كباب زغاطم زلو نيرترا تزبلص ስለምንታይ ኩለን ተናገራት ከም ድሌተን ከነብራ خلوا نيرترا ገዳይ ነይሩ ዘናገራት እጅ ገዳይ ተፈጥሪሎም መጽወን ዘሎ በዚያ ጥራይ ራይዋ ህዝብ ኤርትራ በይኑ ተአጊዱ ዝደልዮ ነገር ከም ዘይገዝ ዝደልዮ ነገር ብخبር ነገር ንخገዝ በብዙሕ መንገድ ተዓጽይዎ ነይሩ ሕጂ ግን እዚ ውኪናት ንኹለን ሃገራት ይገዳ ገይርለን ዘሎ ስለዚ ኤርትራ ነቲ ኣብ እገዳ ኮይንካ ናይ ምንቅስቃስ ዓቕሚ ኣማዕቢላ ጸኒሐ ብውሽጣዊ ዓቕምታታ ብዙሕ ነገር ክትንቀሳቀሰሉ ትኽእል መንገዲ ፈጢራ ጸኒሐ ብግምጣሉ እዚኣቶም ኣይፈልጥዎን እዮም ሓድሽ ነገር ይናሃተቶም ስለዚ እሱ ከይኮነ ህዝብ ኣብ ችግር ስለዚ ነበረ እዚ እንተተወሲኽዎ ድኽዑ እንተደይመሲ ትሕርሻታት ዓቢ ኮላፕስ ከጋጥም ኸልዩ ኩለን ሃገራት ድማ ድኽነታት ይወን ስለዘሎ ፍሉይ ረድኤት ድማ ክባ ይከላኔን ስለዚ ትሽግር ክሳብ ክንደይ ናብ ዝገደደ ክኸይድ ከም ዝኽእልን ኣቦ ገይሩ ድማ ናይ ስርዓታት ናይ ፖለቲካ ናይ ምፍርራስ ተኽእሎታት ከጋጥም ከም ዝኽእልን እዩ ዝንገር ዘሎ ስለዚ ኩሉ ዝንሪኦ ዘለና ደማሚርካ ክትሪኦ ከለኻ እቲ ኩነታት ናብ ዝበኣሰ ክኸደሉ ዝኽእል ተኽእሎ ኣፀቢቑ ዓብ ስለ ዝኾነ ስቂልካ ክረአ ዝኽእል ኣይኮነን እምበኣር ኣሜሪካ እንታይ ክትገብር ትኽእል ኣብዚ ቀረን ኣፍሪካ ዝብልዎ ወደ ግልጽ ወታደራዊ ግጭት ሊያመሩ ይችላሉ የሚለው ስጋት በበረታበት በዚህ ወቅት የአሜሪካ መንግስት በቀጠናው ላይ ሊወስድ የሚችለው እርምጃ የዋሽንግተንን የቀይ ባህር ስልታዊ ጥቅምና የምስራቅ አፍሪካን መረጋጋት ማዕከል ያደረገ እንደሚሆን የፖለቲካ ባለሙያዎች ተነብያሉ። አሜሪካ በዚህ ቀጠና ውስጥ ላይ የሚፈጠር ማንኛውም ጦርነት በዓለም አቀፍ የንግድ መስመርና በሽብርተኝነት መከላከያ ስራዎቿ ላይ ከፍተኛ እንቅፋት እንደሚፈጥር ስለምታውቅ የምትከተለው የዲፕሎማሲ መንገድ የመከላከያ ዲፕሎማሲ ወይም ፕሪቬንቲቭ ዲፕሎማሲ ላይ ያተኮረ ሊሆን እንደሚችል ይገመታል። ባለሙያዎች እንደሚገልጹት ዋሽንግተን መጀመሪያ ልትወስድ የምትችለው እርምጃ በከፍተኛ ዲፕሎማቶቿ
አማካኝነት በሁለቱ ሀገራት መሪዎች ላይ ቀጥተኛ የጫናና የማግባባት ስራ መስራት ነው። ይህ እርምጃ በተለይም ልዩ መልእክተኞችን ወደ አዲስ አበባና አስመራ በመላክ የጦርነት ሕጂ እዚ ኩነታት ንሪኦ ዘለና እንታይ ክገብሩ እዮም እዞም ሃገራት ኣሜሪካ እንታይ ክትገብር ትኽእል ነቀርና ኣፍሪካ ክንብል ከለና ኢትስ ቨሪ ዲፊካልት ቱ ፕሪዲክት ቢካዝ ኣሜሪካ ኣብዚ ኩነታት እዚ ዶናልድ ትራምፕ እዩ ዝመርሓ ዘሎ ዶናልድ ትራምፕ ድማ ናይ ነፍሱ ዝኻለ ድራማ ዘለዎ እዩ ግን ካብቲ ዝበልዎ ነቲ ኩነታት ከየጋጥም ኩናት ከየጋጥም ምክልኻል ክንገብር ኣለና እዩ ዝብል ስለዚ ነቲ ኩናት ጠጠው ከነብል ኩሉ ዝከኣለና ክንገብር ኣለና ዝብል ኣተሓሳስባ ከም ዘለዎም ብተደጋጋሚ ዝግለጽ ዘሎ ግን እቲ ኩነታት ንሪኦ ዘለና ግን ዳርጋ እዘን ሃገራት ዓረብ ዝያዳ ናተን ረብሓ ኣብ ዝደፍኣሉ ዘለዋ ኣሜሪካ ካብቲ ረብሓ ናይ እዘን ሃገራት ዓረብ ወፃኢ ካልእ ነገር ክትገብር ትኽእል እያ ኢልካ ክትዛረብ እውን ኣይትኽእልን ኢኻ ብፍላይ ድማ እቲ ኢማራት ዝበሃል ሞር ናብ ኣሜሪካ ናብ እስራኤልን እናተፀግዐ ይኸይድ ስለ ዘሎ ዝያዳ ናቱ ኣጀንዳታት ንኸሳልጥ እዩ ዝፍትን ዘሎ እዚ ድማ ኣገይን ንመለስ ኣብቲ እዛ ዳይናሚክስ እዚኣ ፅቡቅ ጌርና ክንሪኣ ዘለና ልዑል ኣገዳስነት ዘለዋ እዚኣ ኣነ ኢለ ዝኣምን ስለምንታይ እዘን ሃገራት ዓረብ ብፍላይ እቲ ኢማራት ዝበሃል ኣብ ሱዳን ነዚ ዳዕ መሰሪዕ ንምሕያል ብዙሕ ነገር ይፍትን ከም ዘሎን ተንቀንዲ ንሎጂስቲክስ ናቱ መሪፅዎን ዘሎ ኣብዚ ሕጂ ሓድሽ ኣርቲክል ዝርየ ፀናዕኩ ኢትዮጵያን ሰንትራል ኣፍሪካን ሪፓብሊክን ዝበሃላ ምክንያቱ ኣብ ጫድ ፀገም ኣጋጢሞ ስለ ዘሎ ንጫድን ንሊብያን ገዲፉ ሰንትራል ኣፍሪካን ሪፓብሊክን ኢትዮጵያን ተንቀንዲ መጋበርያ ገይሩ ይጥቀም ከም ዘሎ እዩ ዝንገር ዘሎ ብግምጣሉ አልቡርሃን ዝኸዶ ዘሎ መንገዲ እውን ንሪኦ ኣለና ቡርሃን እንታይ መሪፁ ኣሎ ምስ ውሽጣዊ ዓቕምታት ይመሪፁ ዘሎ ብርግፅ እተን ሃገራት ዓረብ ይኹን ግብፂ ስቕ ኢለን ስለ ዘለዋ እቲ ቀንዲ ምርጫ ኮይኑ ዘሎ ኣብዚ እዋን እዚ ኣይንክ ኮለል ዘድልየ ይመስለንን ብምስ ኤርትራ ብዝግበር ዘሎ መንገዲ ጥራይ ክፍታሕ ዝኽእል ኣብ ዝብል ዝረገፁ እዮም ዝመስሉ ዘለዉ ን ከም ውፅኢት ናቱ ድማ እዘን ናይ ሰለስተ ሃገራት ዝተገበረ ከም ሓደ ዓብ ነገር ገይሮ ሕጂ ናብ ተወሳነ ናይ ጽምዶ ቦታ ክወስደኩም ተልእኾና ሰላም ሰላም ናይ ዞባ ምንጋስ ሰላም ናይ ዞባ ምርግጋጽ ዝኸበርኩም ኣሕዋት ህዝብታት ኤርትራ ትግራይ ኢትዮጵያን ሱዳንን ሎሚ ናብ ሓደ ዓብዪ መደብ ክወስደኩም እዚ መደብ ዝሓይሊ ህዝቢ ዘርኢ መደብ እዩ ሓይሊ ህዝቢ ልዕሊ ፖለቲካዊ ሓይሊ ምዃኑ ዘርኢ መደብ እዩ ሓይሊ ህዝቢ ብዶብ ዘይሕፀር ማዕበል ምዃኑ ዘርኢ መደብ እዩ ሓይሊ ህዝቢ ልዕሊ ሓይሊ ኤሊትን መንግስታትን ምዃኑ ዘርኢ መደብ እዩ እቲ ቀንዲ ሕመረት ሓይሊ ህዝቢ ድማ ጽምዶ እዩ ጽምዶ ተራ ውዳበ ይኮነን ጽምዶ ራእይ ሕጂ እቲ ቀርኒ ኣፍሪካ ኩነታቱ ጽቡቕ ጌርና እናንበብናዮ እንድሕር ከይድና ኤርትራ መፍትሒ ናይ ዝኹሉ ፀገም ብፍላይ ኣብዚ ሕጂ ኣብ ምንታይ ኣሚና ኣላ ዓበይቲ ሃገራት መፂኦም ናብትን ከብልዎ ዝኽእል መድረኽ እናኸበደ ክኸይድ ስለ ዝኽእል ግራስሩት ሶሉሽን እያ መሪፃ ዘላ እንታይ ማለት እዩ ህዝቢ ናይቲ ዞባ ብሓደ ጠጠው ክብል እንድሕር ክኢሉ ነቕነቕ ምባል ክመፅእ ከሎ ህዝቢ እዩ ዝስዕር እቲ ፀገም ይኹን ብድሆን ህዝቢ ክመፅእ ስለ ዝኽእል ኣብ ህዝቢ ዝተመርኮሰ ዲፕሎማሲ መሪፃ ኣላ እዚ ከዓ ምስ ህዝቢ ሱዳን ቀንዲ ድማ እቲ ዘሕጉሰካ ናይዚ ናይ ፅምዶ ጉዳይ ንብሎ ዘለና ስኢልካ ኬትካ ኒየው ምስ ርሑቕ ዘሎ ዘይኮነ ምስ ጎረባብትና ብምዃኑ ምስ ጎረባብትና ህዝቢ ሱዳን ብፍላይ ድማ ምብራቕ ሱዳንን ሰሜን ሱዳንን ዘሎ ክልቲኡ ማለት እዩ ምብራቕ ሱዳን እዮም ዝብሎ ሰው ስለዚ ንዓና ካብ ፖርት ሱዳን ክሳብ ከሰላ ዘሎ ከባቢ ህዝቢ እዚ መዳወብትና ይናዓና በብዙሕ መንገዲ ምሳና ዘራኸብ ስለ ዘለዎ ምዚኣቶም ዝህልወና ኩሉ ዓይነት ዲፕሎማሲ ወሳኒ ይናዓና ስለዚ ምዚኣቶም ዝግበር ዘሎ ሽርክነት ድማ ንድሕነትና ዝበለፀ ኣበርክቶ ዘሎ ዋላ ንቁጠባና እየ ዝብለኩም ዘሎ ዋላ ንቁጠባና እዚኦም ሰባዚኣቶም እዮም ምሳና ሱዳን ነርኩም ተኮይንኩም ትፈልጥዎ ኢኹም ከምኡ ድማ ኣብ ኢትዮጵያ ክመፅእ ከሎ ድማ ትግራይ ዓፋር ከምኡ ድማ ኣምሓራ ሰለስተ እዚኣቶም እዮም ኢትዮጵያ ካብ ትብል ምሳና ክራኸቡ ዝኽእሉ እቲ ካልእ ህዝቢ ንፀልኦ ኢና ወይ ገለ ማለት ኣይኮነ እዚኣቶም ምሳና ብቐረባ ዝቀራረቡ ህዝቢ እዮም ስለዚ ምሳቶም ዝግበር ዝምድና ውሕስነት ናትና እዩ ውሕስነት ናትና ድማ ምስ ጎረባብትና ሰላምን ርቃትን ብምግባር እዩ ብፍላይ እዚኣ ኣብ ትግራይ ዝርያ ዘለኹ ናበይ ክትከይድ ከም ትኽእል ንምግንዛብ እዚኣ ስምዕዋ እስከ ኣነ ገሪምኒ እዩ ዘሎ እዚ ትሪእዎ ዘሎም ሃገራዊ መስሙር ወይ ከዓ ያ ሃገራዊ መስሙር ናይ ትግራይ እዩ I think we are witnessing a historic event ትግራይ ናብ ሃገርነት ትኸይድ ከም ዘላ ኣብ ዘርኢ ብዙሕ ምልክታት ንርኢ ኣለና ምናልባት እቲ ኣብ ትግራይ ዘሎ ሓጀውጀው ገዲፍካ ትግራይ ሃገር ክትኮነሉ ትኽእል መድረኽ እናተቃረበ ዝኸይድ ዘሎ ይመስል
if they really push ነዚ ሕጂ ዘሎ ሓጓፋት ናይ ዓለምና እንድሕር ኣንቢቦም ክጥቀሙሉ ኽኢሎም this is going to be their chance ናይ ብሓቂ ሃገሮም ናብ ክልልናቶም ወይ ናይ ሃገር ሕልምን ባህግን እንተለዎም ኮይኑ I think this could be the story ኣብዚ ኩዳይ ይኽእል እዩ ኣብዚኣ እውን ሓንቲ ሕቶ ተሓቲታ ነይራ ብዛዕባ ናይ ትግራይ ሃገርነት ገለ ክዛረቡ ከለዉ ብዚ እስከስምዕዎ መልካም እንደው ከባለፉት 5 ዓመታት ካየሽው የትግራይ ህዝብ ከኢትዮጵያ የመነጠል ስራ በሰፊው የተሰራ ነው ብሎ አስተያየት የሚሰጡ አሉ ማለት በተለያየ በጦርነቱ የነበረውን ግፍና ምድሎ አንቺ ስታገይለት እንደነበረው ነው እንደምታቂው ነው ከዛ በኋላም የቀጠሉ ነገሮችም አሉ ህዝቡ እስካሁን ድረስ ወደ ቀዬው አልተመለሰም ከቤቱ ተባሮ በኬንዳኔ ያለው ማለት ሰላማዊ የሆነ እንቅስቃሴ በትግራይ ላይ እንዳይኖር የፌደራል መንግስት ከትግራይ የወጡ የተውጣጡ ወጣቶችን በማስታጠቅ ራሱ ባቋቋሙ የጊዜው አስተዳደር መንግስት ላይ ያስታጠቀ ያለበት ጦርነት የከፈተ ያለበት ሁኔታ ነው ያለውና ከዚህ ጋር ተያይዞ የትግራይ ህዝብ ካሁን በኋላ ኢትዮጵያ በቃኝ ቢል የሚያነሳው ጥያቄ ልክ ነው የሚል ሐሳብ የሚሰጡ ማለት በተቀራኒ በኩልና እንደ ሚስጥረ ስላሴ በዚህ ዙሪያ ያለሽ አስተያየት ምንድነው አሁን የትግራይ ህዝብና ኢትዮጵያዊነ ኢትዮጵያ ሀገርና ቢባል ልክ ነው ወይስ የሀገርነት ጥያቄ ቢያነሳስ የሚያስወነጅለው ነው ወይ የሚለውን ነገር እስከናስ ታትሕተት ዘላ አባ አንተ ካፕተን አገደስ ፖለቲከኛታት ናይ ኢትዮጵያ ኮይና ዘላ ያብዝዋን እዚ ምስጢረ ስላሴ ትባሃል ማለት እዩ እንታይ ተሓታላ መስለኩም ኣብዚ ተጋሩ ኣብዚ ሓለፈ 5 ዓመት ብፍላይ ካብቲ ኩናት ናይ ትግራይ ጀሚሩ ክሳብ ሕጂ ብፍላይ ድማ ድሕሪውን ካብ ውዕል ፕሪቶሪያ ጀሚርካ ክሳብ ሕጂ ትግራይ አካል ናይ ኢትዮጵያ ኢልካ ንኽትዛረብ ቁርብ ክብድ ዝበለይ ምክንያቱ ተጋሩ ባዕሎም ከም ዝብልዎ ኣብቲ ፌደራል መንግስቲ ዝኾነ ይኹን ውክልና ከም ዘይብሎምን ኣብቲ ባይቶ ኣባልነት ከም ዘይብሎምን ብኩሉ መንገዲ ኣካል ናይታ ፌደራላዊት ሃገር ኢትዮጵያ ኢና ክንብል እውን ኣይንኽእልና ግምጣሉ ድማ ኣብ ልዕሊ ህዝቢ ዝወርድ ዘሎ ኣድራዕ መግቢ ብምኽልካል መድሃኒት ብምኽልካል ባንክታት ብምቁፅፃር ዝተፈላለዩ ቀረባት ብምእሳር ሕጂ ድማ ሕሉፍ ሓሊፉ እውን ናብ ኩናት ገፁ ዝኸይድ ዘሎ ስጉም ትርኢኻ ተጋሩ ሃገር ክንከውን ሕሸና ናብ ሃገር ገጽና ክንከይዲና ኢትዮጵያ ሃገርና ኣይኮነትን ኢትዮጵያ ኣይትውክለናን እያ ዝብል ኣተሓሳስባ ክህልዎምሲ ናብኩም ዝደፍእ እዩ ስለዚ ከመይ ትርእዮ ስኽምሲ ኣብ ትግራይ ዘሎ ስምዒት ህዝቢ ዘጋጥሞ ዘሎ ብድሆታትን ፈተናታትን ናብ ሃገርነት ገጹ ክዛረብ እንድሕር ኽኢሉ ከመይ ትርእዮ ንዝብል እያ ኣገዳሲ ትሕቶ እያ እቶም ካልኦት ናይ ክልል ኣምሓራ ፖለቲከኛ ይመስለንሳ እኔ እነዚህ የሚነሱ ጥያቄዎች ከህዝብ በኩል በተለይ የሚነሱ ጥያቄዎች አንደርስታንድ አደርጋቸዋለሁ ለምን እንደመጡ በደንብ ይገባኛል አሁን ሌሎች ጋርም ቢመጣ መገረምበት ነገር አይደለም ያለ ሀገር ዝም ብሎ ኮንሰፕት እኮ አይደለም ሀገርሽ ላንቺም እናት ልትሆን ይገባል ለሁሉም እናት እንደምትሆነው እና መሆን እንዳለባት ሁሉ ለእያንዳንዱ ዜጋ ለእያንዳንዱ ህዝብ መሆን بتأكل سلازم تعرف بنزلا بحكي كنريو خلنا تزبي كم انت تبقيسو كم زعينا سمعت كم تسمعه يردعني تقول تعي مالتيو نحال حزبي هاجرو كم هاجرو تريد ديتو قبرتو خينا كم هاجر كازي تكالا خلالكا كل تصقاتات زلو تصقاتات معركة لو تريا كتبك كازي تخلت خينا ناي هاجر سمعت كم دي سمعك تقبركا ابشقرن مكران تراك توكات دل نعرو خينا نجدني خاصة كلا عنا تحساسبها كل وكا زسمي سلزي I can understand كم تايز بقاس مخانو إلى نتناتهم legitimate ويون قبول زخونة سمعتها تقل زلا زون already to debate نبي قصو يخيد كم زلو نما جنزاب زعكلينا كنا جراكم فتينا سلزي مستي صمدو زخودو زلو قعزو أبقى متيتيغا تمسا سالس سمعي دما أكل الأمحارة تسمع مالتي أمحارو هاجر كن كونينا يبلون مغنياتو كان دي علامهم نتي 4 كيلو نمقص أرون سلزلو جن كوينو تعرفو نايم حرا ربحا محرا كم هزبي كم هاجر كبيرو زنبرلو من قد نخفت أرجن بزح سراح يسرح كم زلو نمجمعاتو كبيرة مثلا لازم السون من البات كابتن نايم حرا دمسون كنسمع كانت تحازو سلزلنا ሀሳብ ነው እውነት ለመናገር ነገር ግን እንደው ኃይሌ አሁን ኢትዮጵያ የሆነ የተለየ መፍትሄ ትፈልጋለች ምርጫም አይፈታው ምክክርም አይፈታው ምናልባት ምክክር የሚባለውን በአብይ አህመድ በፈጠረው ቲያትር አንፃር እየተመለከት ነው ስላለ እንጂ ምክክር ትልቅ መድረክ በሆነ ነበር ለማንኛውም የተለየ መፍትሄ እንፈልጋለን
የተለየ መፍትሄ ደግሞ ሲፈለግ አንዳንድ ነገሮችን በይደር ማቆየት ግድ የሚሆንበት ጊዜ አለ። አሁን ዳዊት ያነሳው ተጠያቂነት፣ ፍትህ፣ ይሄ በፍጹም መቅረት የሌለባቸው ነገር ግን መቼ የሚለው ነገር በደንብ ተቀምጦ በመጀመሪያ መቅደም ያለባቸው ነገሮችን ወደፊት አምጥቶ መፍትሄ መፈለግ ያለበት እዚህ ላይ የተስማሙ አካላት ናቸው። በፍትህ በርትዕ ብሓፈሻ እቲ ናይ ኣምሓራ ሚድያ እውን ክንሰምዖ ከለና እቲ ዳ ምንታይ ዝብል ዝኸይድ ኢትዮጵያ ኣብ ከቢድ ዝኾነ ፈተና ዘላ ሃገር ኮይና ኣብዚ ሕጂ እዋን እቲ ብልፅግና ዝብሎ ዘሎ ምርጫ ይኹን ገለመለ ብእዋኑ ይኮነን ዋላ ነቲ ዘለና ፀገም እውን ክፈትሕ ዝኽእል ኣይኮነን። ምክንያቱ እታ ሃገር ኣትያቶ ዘላ ፈተና ኣብ ግምት ኢኻ በዚ ዝግበር ዘሎ ኩነታት ዝኾነ ይኹን ክመፅእ ዝኽእል መፍትዒ ናይቲ ሃገር ሽግር በዚ ኩነታት እዚ ክፍታሕ ዝኽእል ከም ዘይኮነ እዮም ዝነግሩ ዘለዉ። ስለዚ እታ ሃገር ወሪዳቶ ዘላ ፍልይ ዝበለ ኣተሓሳስባን ኣካይዳን እዩ ክፈትሖ ዝኽእል እዮም ዝብሉ ዘለዉ። ካብ ወፂና ድማ ኣብቲ ናይ ተጋሩ እንተሰይርካ ድማ ተመሳሳሊ እቲ ናይ ትግራይ ብፍላይ ናይ ትግራይ ፀገም እቲ ናሕድሕድካ ዘሎ ፀገም ጥራይ እዩ እቲ ዝያዳ ከቢድ ዝገብሮ ዘሎ ክትብል ትኽእል ኢኻ። ጀምር ብደብረፅዮን። ኣዶ ትግራይ ዝወፁ ንኸብዶም ዝሓደሩ ዘበናውያን ፊታውራርታት ከዳዓትን ጠላማትን ፊት ንፊት ተሰሊፉ ምዕራብ ትግራይ ወረዳታት ጸለምቲ፣ ኮረም፣ ኦፍላ፣ ከተማ አላማጣን ገጠር አላማጣን በኃይለ መልጢ መንዝዑ ጨፍሊኦም ከም ዝገዝእ ሕንክ ከይበለ ለካቲት 16 2018 ዓመተ ምህረት ካብ ምዋጅ ሓሊፉ ኣይኽእልን እምበር ንህዝቢ ትግራይ ካብ ገጽ ምድርን ምጥፋእ ቅድሚ 8 ዓመታት ዝወጠኖ ሰይጣናዊ ሕልሚ ተግባራዊ ንምግባር ዘመናዊ ጋዕገልጠ መሳርሒ ኮይና ዝዓጠቐ ሽዑጡቕ ሓይሊ ኣብ ወሰና ወሰን ትግራይ ኣኪቡ ውግእ ንምጅማር ወግሒ ፀብሒ ነገረት ኮይና ክጉስም ይውዕልን ይሓድርን ኣሎ። ካብ ማህፀን ኣዶ ትግራይ ዝወፁ ንኸብዶም ዝሓደሩ ስለዚ እቲ ናይ ትግራይ ሓይሊ ብፍላይ ብወገን ህወሓትን ኣብ ትግራይን ዘሎ ሰብ ነቲ ካብ ብልፅግና ዝመፁ ዘሎ ፈተና ኣትሪሩ ይኹንኖ ጥራይ ደይኮነስ ተሪር ዝኾነ ቃልሲ ተሪር ዝኾነ ስጉምቲ ኣንጻሩ ይወስድ ከም ዘሎ ኢና ንርኢ ዘለና። ካብኡ ቀፂልና እውን ደርወስስ ካብቶም ካልኦት ካብ ኪዳነ ኣመነ ድመፀት ነይራ ሓንቲ ስፒች እሳ ክንሰምዓ እሞ ክልተ ነገር ከስማዓኩም እየ ድሕሪኡ ኣብ ናይ ኤርትራ ክሰግር እየ። ትግራይ ዲኻ ትስለፍ ወይስ ምስ ብልፅግና እዩ? ክልተ ሰልፊ እዩ ዘሎ። ሓደ ናይ ብልፅግና ሰልፊ ኣሎ፣ ካሊእ ከዓ ናይ ህዝቢ ትግራይ ናይ ህልውና ህዝቢ ትግራይ ሰልፊ ኣሎ። ብልፅግና ንዝልእኹም ንዝለኣኹም ንዝኽድምሉ ያው ሕጋዊ ፍልጦ ይህብ እዩ። ምስ ህዝብኻ ዲኻ ትውግን ምስ ፀላይ እዩ። ልዓት ብልፅግና ዲኻ ትኾንስ ልዓት ህዝቢ ትግራይ እዩ። ስለዚ ምስ ህዝቢ ዝወገንኩም ዲኹም ፍልጦ ዘይብልኩም ማለት እዩ። ብልፅግና ኣይኮነን ንዓና ንፖለቲካ ውድባት ንህዝቢ ትግራይ እውን ኣይፈልጦ እቲ ናይ አዲስ አበባ ስርዓት ማለት እዩ። ህዝቢ ትግራይ እውን ኣይፍለጥን። ስለዘይፈልጦ ብዓብዩ እቲ ህዝቢ ትግራይ ዘይተፈለጠት ፖለቲካ ኣብ ህልውና ደው ዝበለ ፖለቲካ ውድብ ኣፍልጦ ክረክበ ይኽእል ግልፂ እዩ። ብኡ እውን ንሕበን ኢና። ብልፅግና ኣፍልጦ ስለዘይሃበና ሕቡናት ኢና። ንምንታይ ሓደ ፅናቲ ኣፍልጦ ክበና ይንደሊ ብቀዳማይ ጠቂሰልካ እየ ኣይ ቲንክ ኣብ ናትካ ሚድያ ጠቂሰ ይመስለኒ ንናዚ ምድጋፍ ሓደ እስራኤላዊ ንናዚ ክድግፍ ኣይኽእልን። ናዚ ኣፅናት እዩ፣ ብልፅግና እውን ኣፅናት እዩ። እስራኤላዊ ኮይኑ ናዚ ክድግፍ ክልኩል እዩ። ትግራዋይ ኮይኑ እሞ ከዓ ፖለቲካ ውድብ ኮይኑ ድሕነት ህዝቢ ትግራይ የገድሰኒ ኢሉ ናብ ብልፅግና ዝስለፍ እንድሕር ኮይኑ ካብ ምሕዛን ካሊእ ክትብሎ ኣይትኽእልን። ሕዚ ንሕና ምስ ትግራይ ወጊና ምስ ህዝብና ወጊና ትማሊ እውን ምስ ኩሎም ተጋሩ ንቃለስ ነርና ንምክት ነርና ሕዚ እውን ንሱ ንቕፅል ኣለና። ኣብዚ ኮይና እውን ንውሽጣዊ ለውጢ ንቃለስ ንሱ እውን ንቕፅል ህልውና ህዝብና ንምርጋፅ እውን ንቕፅል። ኣፈላላይ ኮነና ምስ ሕወሓት ኣፈላላይ ስለ ዘይብልና ኣይኮነን መሰረታዊ ኣፈላላይ ኣለና። ንሱ ብውድብና ዓርስትና ሒዝና ንቃለሶ እዩ። ንሶም እውን ክቃለሱ እዮም ንሕና እውን ክንቃለስ ኢና። ሕዚ እቲ ቀንዲ ኣጀንዳ ተንጸላልኒ ሓደጋ ይምልከተካ ዲስ ይምልከተካኒ ስለ አይዲዮሎጂ ይኮና ነው ገዘልና ብልጽግና አይዲዮሎጂ ይኮና ሊበራሊዝም ሶሻሊዝም ወይ ከዓ ከም ትሕና ንብሎ አይደንቲቲ መሰረት ዝገበረ በኢንዲጂነስ ቶት መሰረት ዝገበረ ይኮና ነው ገዘልና ሐሳብ ክልከል ይውሉ ሐሳብ ዝደልኻ ሐሳብ ማሐዝ መሰል እዩ ብልጽግና ግን ሐሳብ ይኮናኒ ጽንተት እዩ መቸም ክዳና ኣመነ ፕሮሚነንት ካለ ካብቶም ፍልይ ዝበለ ኣተሓሳስባ ሒዙ ንቅድሚት ዝኸይድ ዝመፅእ ዘሎ ፖለቲከኛ ኢና ንርኢ ዘለና እቲ ኩነታት እቲ መድረክ ድማ እናኸበደ ይኸይድ ስለ ዘሎ መርገፂ እናነፀረ ይኸይድ ኣሎ መርገፂ ዘየነፀረ ፖለቲከኛ ድማ ኣብ ታሕቲ
ተጓሒፉ ክተርፍ ምክንያቱ ኣብ ክብድ ዝበለ መድረኽ እዩ ኩሉ ግዜ እቲ ንጹርነት ናይ መርገፂ ክህሉ ዘሎ እሱ ድማ እዩ ዘውፅኣካ ወይ እውን ዘጥፍኣካ and I think a critical stage አለው ናይ መወዳእታ ናይ ትግራይ በዚያ ገይረ ጉዳይ ውፃእ ንኸይትዛተን ንኸይትርዳእን ሓይሊ ትግራይ ንኸይርከብ ኣብ ታሪክ ክላዓል ተኮይኑ ጀነራል እዚ ሴር ዝበሃል እናኸበርና የናሃልና እናተኸበረና ኣሎ ትግራይ ኣብ ምጥፋእ ዓብዪ ኢድ ዘለዎ ሰብ ከም ሰብ ኳስ ኣታይልና ወይ ንፅዋዕ ነርና ማለት እዩ ኣታውን ኢልና ክንፅዋዕ ድሌት ይነበርና ሲኔሪ ኣቦታት እዮም ከም ኣቦታት መጠን ነኽብሩና ነርና ንኩሎም ማለት እዩ ግን ኣብ ብሔራዊ ክሕደት እያ ብሔራዊ ክሕደት ከዓ ካልኣይ ሳልሳይ ይብሉ ልዕሊ ብሔር ምኻድ ገመን የለን ትሪዝን እዩ ህዝቢ ትግራይ ክፀንት እርምጃ ክውሰዶ ወራር ከምዛ ወጀ ጌርካ መግለፂ ተውፅእ ውዕል ፕሪቶሪያ ዘይፈፀመ ኣካል እናሃለወስ ውዕል ፕሪቶሪያ ዘኣፍሪሶሞ እዮም ቀዳማይ ሓደጋ ካብ መቐለ ናይ መቐለ ዝመት ይበሃል ከም ንሪኦ ዘለና ጻድቃን ናይ ብሓቂ ከቢድ ዝኾነ ዓብ ፀላእቲ ኣፍሪኾም ዘሎ ኢና ንርኢ ዘለና ናብ ኤርትራ ንመለስ ሓንቲ ብዚያ በዛ ናይ ወልፅዕት ጌርና ናብ ኤርትራ ክምለስ ጽምዶ ኣብ ጸቢብ ናይ ኣኼባ ኣዳራሻት ዝግበር ዘተ ወይ ናይ ወረቐት ምፍራም ጥራይ ኣይኮነን ጽምዶ ኣብ ልቢ ህዝብታት ሰላም ዝሃንጽ ምንቅስቓስ መሰረቱ ድማ መንጎ ጎረባብቲ ዝግበር ምትሕልላይን ምትሕግጋዝን ነባር ሰላምን ነዚ ከም ዝከኣል ኣብ ዶብ ኤርትራን ትግራይን ኣርኢናዮ ኢና ኣብቲ ዶብ ዝርከቡ ህዝብታት ከም ሕዋትን ኣሓትን ካብን ናብን ክበጻጽሑን ክዓጽዱን ክዘርኡን ንሪኦም ኣለና እዚ ኸኣ ዕርቂ ሕልሚ ጥራይ ከም ዘይኮነ ቀስ ብቐስ ክህነጽ ከም ዝኽእልን ዘረኣየ ዓወት ወፍሪ ጽምዶ ኣብ መንጎ ህዝብታት ኤርትራን ትግራይን ደው ዝብል ኣይኮነን ንህዝብታት ኤርትራ ብሓፈሻ ከም ንሪኦ ዘለና ጽምዶ ናይ ብሓቂ ኣብ ተስፋ ዝህብ በርሊን ናይ መንደቕ ናይ በርሊን ከፍርስ ዝኸኣለ ምስኡ ኣመሳሲሉ ዝሃቦ ዘረባ መንደቕ ናይ ጽልኢ ይብሉ ነበሩ እዞም ትግራይ ትዕወት ዝብሉ ዝነበሩስ መንደቕ ናይ ጽልኢ ከነፍርስ ኢና ዝብሉ ነይሮም ናይ ብሓቂ መንደቕ ናይ ጽልኢ ክፈርስ ምስ ጀመረ ግን ድሕርሕር ክብሉ እዮም ተራእዮም ዝኾነ ናይ ብሓቂ ከም ንሪኦ ዘለና ጽምዶ ኣብ መንጎ ህዝቢ ዝኸይድ ዘሎ ጉዳይ ካብቲ ኣዳራሻቶም ዝነበረ ሓደ ስእሊ ክበኩም እሞ ብኡ ጌርና ክንሰግሮ because I think this is a very historic moment ኣብዚ ታይት ህዝቢ ቀርና ኣፍሪካ ሰላም እዩ እዚ ዶ ከም ትሪእዎ ዘለኹም ነዊሕ ጉዕዞ ድሕሪ ነዊሕ ምስ ህዝብን ህዝቢ ተራኺቦም ደስ ዘብል ኩነታት እዩ ነይሩ ኢትስ ቢዩቲፉል ብፍላይ ድማ ብዙሓት ካባና ከዓ ምስቲ ናይ ትግራይ ዝግበር ዝነበረ ፅምብል ንሪዮን ደስ ኢሉና ናይ ፅምዶ ንብል ነርና ምስ ሱዳን ድማ ካብኡ ብዘይፍለ ደስ ዝብለና ኣጋጣሚ እዩ ምክንያቱ ኣብ ደገ ዘለና ብዙሓት ሱዳን ዝሓለፍና ስለ ዝኾንና ንሱዳን ብቐረባ እውን ንፈልጦ ኢና ብዙሓት ብኢትዮጵያ ዝሓለፉ ኣለዉ ግን ብመንፅር ናይ ስደት ክንሪኦ ከለና ኤርትራዊ ማለት እዩ ዝበዝሕ ብሱዳን ዝሓለፈ ኮይኑ ይስምዓኒ ወላ እውን ታሪካዊ ምትእስሳር ክንሪኦ ከለና ድማ ብፍላይ ኣብዚ ሞደርን ሂስትሪ ናይ ኤርትራ ምስ ሱዳን ዘለና ምትእስሳር ክሳዕ ክንደይ ዕምቆት ከም ዘለዎ ቃልሲ ህዝቢ ኤርትራ ገለ ካብቶም ካብ ዝጅመር ክሳብ ዝውድእ ዓብ ኣበርክቶ ዝገበሩ ነይሮም እንተኮይኖም ህዝቢ ሱዳን እዩ መንግስታት ባዕሎም ፈልጡ ህዝቢ ሱዳን ግን ኣብ ጎኒ ህዝቢ ኤርትራ ኮይኑ ነቲ ኩሉ ጉዕዞ ናይ ኤርትራ ብዓቢ ደረጃ ዘበርከተ ነይሩ ስለዚ ንሪኦ ዘለና ምስ ህዝቢ ሱዳን ከምዚ ዓይነት ናይ ህዝቢ ርክብን ፅምዶን ክንርኢ ከለና ድማ ካብ ልብና ደስ ዝብለና ኣይሆፕ ምስ ሱዳን ዘለና ዝምድና ልዕሊ ኩሉ ካብቲ ዘለዎ ብዕፅፍታት ክውስኽ ቁጠባዊ ምትእስሳርናትና ድማ ናብ ሰማይ ክድይብ እዩ ሕልምናትና ምስ ትግራይ ዘለና ምስ ካልእ ኩሉ ፅቡቕ እዩ ምስ ሱዳን ግን ቀዳምነት ንዓይ ሃብ እንድሕር ኢልኩምኒ ናምበር ዋን ክወሃቦ ዘሎ ኣብ ቀርኒ ኣፍሪቃ ዝምድናናትና ምስ ሱዳን እዩ ሓቂ ንምዝረብ ኣነ ወዲ ኸረን እየ ሱዳን ብፍሉይ ትብፅሓኒ ወይ ጎረቤታ ኣይኮነትን ግን ክሪኦ ከለኹ ሱዳን ንኤርትራውያን እታ ዝበለፀት ቦታ እያ ዝበለፀት ዓድን ገይሮኦም እያ እዚ ፖለቲካ ከይተበላሸወ ከሎ ኤርትራውያን ኣብ ሱዳን ብብዙሕ መንገዲ ክምዕብሉ ይኽእሉ ነይሮም ናይ ሱዳን ድርቁስቁስ ከይበለት ከላ ኣፍኮርስ ኣብዚ ናይ መወዳእታ በፂሖሞ ዝነበሩ ሕማቕ ኣካይዳ ኣብ ልዕሊ ኤርትራውያን ገለገለ ኤርትራውያን እውን ኢዶም እዮም ረኺቦም ኣብ ምባል በፂሕና ነርና ምክንያቱ ኣብ ልዕሊ ኤርትራውያን ኣሽከዓላል በዚሑ ስለ ዝነበረ ግን ብሓፈሻ እቲ ናይ ሓፂር ዓመታት ዘይኮነን ነዊሕ ኣርሒቕካ እንተሪኢኻዮ ሱዳን ኣብ ጎኒ ህዝቢ ኤርትራ ዝነበረት እያ ገለገለ ካብ ዝብልዎ ዘለዎ ኤርትራ ካብ ቱርክ ዝተበገሰ መርከብ ናብ ባፅዕ ከም ዝኣተወት እሱ ድማ ብዙሓት ከም ዝጥርጥርዎ ድማ
ድሮናት ክኾና ዝኽእላ ኢሎም ቱት ክብሉ ውዕሉ ኣለዉ whatever it is ንግዚኡ ንክንገድፎ ኢና ናብ ኤርትራ ንመለስ ሓደ ኤርትራዊ ዝገበራ ፖስት ክረየኩም እየ እዚኣ ትሪእዋ ዘለኹም ሓደ ኤርትራዊ ዝገበራ ዳህላክ እንታይ ክትመስል ከም ትኽእል መቸም ኣነ ናይ ኤርትራውያን ፋንታዚ ዝመልኦ ስእልታት ክገብሩ ከለዉ ሲ ክሳዕ ክንደይ ደስ ከም ዝብለኒ ኦኬ ገለ ክፋል ናይ ዳህላክ ድሮ ዓብ ፕሮጀክት ተገይርዎ ዘሎ እዩ ግን ካልእ ፕሮጀክታት ናይ ዳህላክ ክግበር ዝኽእል ድማ ከም ትሪእዎ ኣለኹም ምናልባት ቅድሚ ሕጂ እውን ብዙሕ ግዜ ተዛሪብና ኢና ዳህላክ ጥራይሲ ዳርጋ ፍርቂ ህዝቢ ኤርትራ ክቕመጠላ ዝኽእል እያ እንድሕሪ ምዕቡል ጌርካያ ምክንያቱ ሲንጋፖር 5 ሚልዮን ህዝቢ ኣለዎ እንድሕሪ ኢልካ ካብ ዳህላክ ብንእሽተይ ዝዓቢ ስለዚ ከም ትሪእዎ ዘለኹም እቲ ዳህላክ ክሳዕ ክንደይ ፅቡቕ ሪዞርትን ናይ ቢዝነስ ሰንተር ክኸውን ከም ዝኽእልን እዚ ስእልታት እዚ ንምንታይ ይጠቕመና ፈሊጥኩም ኣለኹም ምክንያቱ ባሕሪ ኣለና ንብል እምበር ኢማጂኔሽን ናትና ብዛዕባ ባሕርና ትሕት ዝበለ እዩ ዝበዝሐ ሰብ ኣብ ባሕርና ኤርትራ እንታይ ክኸውን ይኽእል ዝብል ኣብ ርእሱ ዝመፁ ስእልታት ብዙሕ የብሉን እዚ ድማ ፅቡቕ ኣይኮነን ክገርመኩም እዞም ጎረቤትና ኣብ ባሕርና ኤርትራ ክገብርዎ ዝኽእሉ ብዙሕ ስእልታት ኣለዎ ዝሕዝን ክፋል ማለት እዩ እቲ ህዝቢ ኢትዮጵያዊ ትዝክርዎ እንድሕር ኮይንኩም 2018 ዝምድና ምስ ተገበረ ሰብ ገንዘብ ናይ ኢትዮጵያ በታ ቀዳመይቲ ነፋሪት ፀደፍደፍ እናበሉ እዮም ንባፅዕ ንባሕሪ ናይ ኤርትራ ከይዶም እንታይ ክገብሩ ከም ዝኽእሉ ኣብ ኣእምሮኦም ስለ ዘለዎ ስለዚ ኤርትራውያን ድማ ኣብዚ ባሕርና እንታይ ክንገብር ንኽእል ንዝብል ብዙሕ መደባት ክህልወና ፅቡቕ እዩ ብሓፈሻ መዓስ ክግበር ይኽእል ንሱ ንግዜ ንገድፎ ኮይኑ ሓደ ቅዱስ ኤርትራዊ ግን ብዙሕ ግዜ ከምዚ ዓይነት ፅሑፋት ከምዚ ዓይነት ፖስቲ ስእልታት ዘቐምጥ ኣሎ ኣብ ኤክስ የቐኒየልና ክብሎ ይደሊ ንቐፅል ናብ ናይ ኤርትራ ገፅና ክንሰግር ኢና ክልተ ኣገደስቲ ነገራት ክበኩም እየ ኩዕሶ እግሪ ኤርትራ ኣብ ቅድመ መፃረዪ ግጥማት ዋንጫ ኣፍሪቃ ቅድሚ እዚኣ ሶሪ ቅድሚ እዚኣ እዚኣ ኣላትኒ ሶሪ ማይኮ ሬከርድስ ዝሰደደለይ ቪድዮ እዚኣ ኣብ ዩቱብ ንሪአያ ኣለኹ ናይ ብሓቂ ኣበይ እስከ ዝገምቱ እዚ ኣብ ከተማ ደቀ ምሓሬ ዞባ ደቡብ እዩ ዋዕ እቶም ሰባት እቶም ኤርትራ ትኸዱስ ሓደ ሓደ ግዜ ክሳዕ ክንደይ ኢኹም ተቆጥዑኒ ስለምንታይ ከምዚ ዓይነት ስእልታት እናሃለወ ፖስት ዘይከውን ብፍላይ እቶም ደቂ ምሓረ ማለት እየ እቶም ደቂ ምሓረ እቶም ካልእ ሓደ ኤርትራዊ ሲ ወዲ ተሰነይ እንድሕር ኮይኑ ደቂ ምሓረ ከይራእያ ክምለስ ስለ ዝኽእል ከይፈልጣ ይኽእል እዩ እቶም ደቂ ምሓረ ግን ኤርትራ ትኸዱሲ እዚ ዝመስል ገዛውቲ ተሰሪሑ ከሎሲ ኣነ በኩሪ ዓይነ እየ ዝሪኦ ዘለኹ ሎሚ ስለዚ ዲስ ኢዝ ቢዩቲፉል ከምዚ ዓይነት ሜይቢ ናይ ማእስዩ ኣብዚ ቀረባ ተሰርሐ ድዩ ናይ ቀደም እስካብ ሶሻል ሚድያ ታሕቲ ኣውርዱለይ ካልእ ከምዚ ዝመስል ኣባፅዕ እውን ኣሎ ርኢና ነርና ብስመራ እውን ብሓደ ወገን ኣሎ ስለዚ ከምዚኦም ዓይነት ፕሮጀክታት ሓደ ሓደ ግዜ ነቲ ዘለና እውን ከምቲ ዝድለ ናብ ሚድያ ዘይምምፃእ ነቲ ፕሮግረስ ናትና ነቲ ምዕባለን ግስጋሰን ናይ ኤርትራ ብዝምጥን መንገዲ ኣይንሰርሓሉን ኢና እየ ዝብል ኣነ ምክንያቱ እቶም ፀረ ኤርትራ ሕማቕ ናይ ኤርትራ ንምውፃእ ማራ ኤነርጂ ኣለዎም ዓቕሚ ኣለዎም ፀጋታት ኣለዎም ኣይስልችዎምኒ ድማ ብወገን ኤርትራ ደገፍቲ ናይ ኤርትራ ድማ ነቲ ናትና ፅቡቕ ነገር ይንኣስ ይዕበ ቀፃሊ ፖስት ናይ ምግባር ቁርብ ትለይ ኣብኡ ደኻምነታት ኣለና ክሪኦ ከለኹ ዊ ሪሊ ሃቭ ዊክነስ ኣብኡ ስለዚ ኣብዚ ብዙሕ ስራሕ ከም ዘድልየና ዘሎ ከምዚ ዓይነት ፅቡቕ ነገር ካብ ኤርትራ ክመፅእ ከሎ ወይ እውን ንዘሎ ነገር ኣብ ኤርትራ ዘሎ ሰብ ወይ እውን ኣብ ኤርትራ ዝነበርኩም ከምዚ ዓይነት ሓደ እቲ ቪድዮ ብፅቡቕ ክሰኣል ተኽኢሉ ጥራይ ፅቡቕ ምክንያቱ ቁንጭል ኣቢልካ ተሲልካዮ ከምቲ ዝድለ ግርማ ክረአ ይክእልኒ ሓቂ ንምዝራብ እኳ ማይኮ ሬከርድስ ዝገብሮ ዘሎ ስራሕ ናይ ብሓቂ ዓብዪ ኣድናቆት ኣለኒ ከምኡ ኢኻ ፅቡቕ ብክልቲኡ መንገዲ ኣብ ደገ ዘሎ ናብ ውሽጢ ዘሎ ሚድያታት ተተሓሒዙ ክሰርሕ እንተኽእል እዩ ዝበለፀ ውፅኢት ክኸውን ዝኽእል ኣይሆፕ ናይ ማይኮ ሬከርድስ ዩቱብ ተዛዕብየት ቻነል ክትከውን ካብ ኤርትራ ምክንያቱ ብዙሕ ፅቡቕ ስለ ዝሰርሓላ ፕሊዝ ከትኩም ሳብስክራይብ ግበሩ ሓግዝዎ ከምዚ ክሰርሓልና ዝኽእል ሰብ እንተሎ ከነተባብዖ ክንክእል ኣለና ክንሕግዞ ክንክእል ኣለና ስለዚ ምንታን ፅቡቕ ንክመፀልና ፅቡቕ ንዝሰርሕ ዘሎ እንተተባብዒና ኢና ፅቡቕ ነገር ክመፀልና ዝኽእል ካብኡ ወፃኢ ኣብቲ ናይ ኤርትራ ናይ መወዳእታ ደረጃ በፂሐ ስለ ዘለኹ ሃገራዊት ጋንታ ኤርትራ ኣብ ዓቢ ምድላው ኣላ ንዝብል ዘረባ ናይ ብሓቂና ተስፋ ዝህበካ ስእልታትን ቪድዮታትን ዝወፁ ዘሎ እዛ ኤርትራያን ኤምባሲ ዘውፅዋ ነይራ ሓንቲ ድማ እዚኣ ሃገራዊት ጋንታ ኤርትራ ዝብል ስእሊ ከምዚ ስእልታት ናታ ቀናቢሮም ናይ ብሓቂ ብዛዕባ ኩዕሶ እግሪ ናይ ኤርትራ ቁርብ ተለይ ዘሕቲልና ዝነበርና ናብ ዝለዓለ ደረጃ ስምዒት ክመልሱና ጀሚሮም ኣለው ብፍላይ ድማ ነብቶም ውሽጢ ዓዲ ዘለውን ኣብ ደገ ዘለውን ብሓደ ኮይኖም ተዋሃሂዶም ሓንቲ ሓያል ሃገራዊት ጋንታ ንምቋም ክሰርሑ ከለዉ ኣነ እቲ ደስ ዝብለኒ ንሱ እዩ ምክንያቱ ኣብ ውሽጢ ዓዲ ዘለው ሓደ ውሑድ ህዝብና ውሑድ እዩ ምስ 200 ሚልዮን ዘለዎም ህዝቢ ኢኻ ክትገጥም ዘለካ ስለዚ ኩሉ ፀጋታትና ክንጥቀም ኣለና ኣብ ውሽጢ ዘለውን ኣብ ደገ ዘለውን ታለንትስ ናትና ብሓደ ተራኺቦም ተመክሮ ዕብዮም ብሓደ ተዋሂዶም
ተኣምር ክሰርሑ ከም ዝኽእሉ ናይ ብሓቂ ካብ ልበይ ተስፋ ዘለና ኣነ ስለዚ ኤርትራ ኣብ ኩዕሶ እግሪ ከምቲ ኣብ ውድድር ናይ ብሽክሌታ ንሪኦ ዘለና ኣብ ኩዕሶ እግሪ ድማ ንህልኩም ሓየት ዝኾኑ ናይ ውሽጢ ናይ ደገን መንእሰያትና ብሓደ ተኣኪቦም I'm really feeling this ኣነ excited ናይ ኩዕሶ እግሪ ከዓ ድሌት ስለ ዘለኒ ከም ትሪእዎም ዘለኹም we really have a lot of talents ነዚ ታለንት ናትና ኩሉ ሓዋዊስና እንድሕር ከድና ውፅኢት ኣብ ቅድሜና እዩ ዘሎ ኣብ ኩዕሶ እግሪ ከምኡ ኣብ ቴክኖሎጂ ከምኡ ኣብ ቢዝነስ ከምኡ ኣብ ኩሉ ሴክተርስ ኢኻ ከምዚ እዚ ንሪኦ ዘለና ኣብ ኩሉ ሴክተርስ እታ እንኮ ካብ ደገ ሓገዝ ክትረክብ ዘይትኽእል ብሽክሌታ ውድድር ጥራይ ምክንያቱ እቲ ናይ ብሽክሌታ ታለንት ካብ ውሽጢ ጥራይ ክመፅእ ዝኽእል ኣብቲ ካልእ ዓውዲ ግን ኣብ ነፍሲ ወከፍ ዓውዲ ካብ ደገ ኣገዳሲ ዝኾነ ሓገዝ ክትረክብ ትኽእል እያ ኤርትራ ስለዚ ናይ ደገ ዘሎ ፀጋታትና ምስ ናይ ውሽጢ እንተወሃሂድናዮ ዓብይ ተኣምር ክሰርሕ ዝኽእል ዓቕሚ ኮይኑ ይስምዓኒ ናይ ብሓቂ ደስ ዘብል ተበግሶ ኣይሆብ እዛ ጋንታ እዚኣ ድማ ውህደታ ርያትና ተኣምር ክትሰርሕ ኣብ ዝቐረባ መዓልቲ ፀወታታት ስለ ዘለዋ it doesn't matter እንታይ ውፅኢት የምፁ ኣነ ግን I'm already excited I'm looking forward ደቀይ ኩዕሶ ይፈትው እዮም ኣነ እውን ይፈትየ ስለዚ ናይ ኩዕሶ እግሪ ካብ ብሽክሌታ ንላዕሊ ስምዒት ስለ ዘለና ድማ this is going to be really interesting ንዓይ ደስ እናበለኒ ዝኸይ ዘሎ እዩ ከምዚ ዓይነት ድማ እቶም ናይ ስፖርት ቻነላት ናትና ወይ እውን ገለ ዝለዓለ ስራሕ ክወሃቦም እዩ ብኡ ገይሮም ድማ ብሉፅነት ክፈጥሩልና እዮም thank you very much everybody ነዚ ከምዚ ትገብሩ ዘለኹም ነዚ ዝሰርሑ ዘለኹም ኣብ ውሽጢ ዓዲ ዘለኹም ታለንትን ኣብ ደገ ዘለዉ ታለንትን ንኤርትራ ኣብ ዝለዓለ ብራኸ ከደይብዋ እዮም እስከ ሞራል ሃብኡለይ ኣብ ታሕቲ ነፍሲ ወከፍ ሰብ ኮሜንት ክፅሕፍን ሰፖርት ክገብሮምን ይደሊ ናይ ሎም ኣርሳብ ዝጉደ በዛ ናይ ፅምዶ ደርፊ ክሰናበተኩም ተረሲዑ ልብታትና ፍቕሪ ወሲዑ ቅርብ ሕመትና ሰሚሩ ወንወይላ ንዓሚሩ ድንግል ስምዒት መቐል ሕዲሩ ንጣቕዒ ንዓይኒ ኣባይ ፅፍዒ ሰላም ንዓኻ ንወ ሰላም ንዓኻ ጀንትራ حوي ودي إريترا وسر النقدا بحري أزورني بفقري أزورني بفقري سلام نعخ قمي سلام نعخ قمي قول تقراي قول عقمي لبينا باخنا غلي تقبل اللي ما غلي سلامي سلامي سلام نعخ نوي سلام نعخ جنترا حوي ودي إريترا وسر النقدا